ሃሌሉያ። ከምኡ ኢልና ኣሎ ቃል ኣምላኽ፣ መማሰውቲ ኩኑ ኢልና ኣሎ። ሃሌሉያ። መማሰውቲ ንኹን ዝብል ቃል ኣምላኽ ሒዘ ዘለኹ። ኢየሱስ ክርስቶስ ጎይታ እዩ። ሃሌሉያ። ውዕለት ናይ ኣምላኽ ተዛሪብና ዘርዚርና ጽሒፍና እውን ኣይንውድኦን ኢና። ከምኡ ኢሉ ኣሎ ዮሃንስ ዝዛረብ ከሎ ወንጌል ዮሃንስ፣ እቲ ኢየሱስ ክርስቶስ ኣብዚ ምድሪ እዚ ዝገበሮ ኩሉ እንተዝጸሓፍ ኢሉ፣ መዛግብቲ ናይዛ ዓለም እዚኣ ኩሉ እውን ኣይምኣኸሎን ኢሉ። ሃሌሉያ። ስለዚ ተነጊርና ተዛሪብና እውን ንበጽሖ ኣይኮነን ናይ ቃል ኣምላኽ ወይ ናይ እግዚኣብሔር ኣምላኽ ውዕለት ኣብ ህይወትና፣ ኣብ ህይወት ውሉድና፣ ዓሌትናን ቤተሰብናን እንድሕር ሓሲብናዮ። ሃሌሉያ። ክንቆጽሮ ተደለና እውን ክንቆጽሮ ኣይንኽእልን ኢና። ዘመርቲ ከምኡ ኢሎም ኣለዉ። ክቆጽሮ እንተደለኹስ ግን ደሓን እንታይ ኢሎም? ብምስጋና ደምዲመ ኢሎም። ሃሌሉያ። ስለዚ ናይ እግዚኣብሔር ውዕለት ኣይውዳእን እዩ፣ ክንገር ግን ዝግብኦ እዩ። ስለዚ ስቕ ክንብል ከኣ ፍቓድ ኣምላኽ ኣይኮነን። እግዚኣብሔር ኣምላኽ ከኣ ውሬቱን መዋስብትን ናቱ መዋስብቲ ክንከውን ከኣ ይደልየና እዩ። ኩሉ ግዜ ስቕ ክንብል ኣይግባእን። እግዚኣብሔር ኩሉ ግዜ ይገብር፣ ካብ የዕሪፉ እውን ኣይፈልጥን እዩ። ሃሌሉያ። እግዚኣብሔር ኣምላኽ ካብ ሰናይ ምግባር ኣይፈልጥን እዩ። ንሱ ሰናይ ኢልዎ ሰናይ ከኣ ይገብር ኣሎ። ሃሌሉያ። ስለዚ እግዚኣብሔር ካብ ባህርያቱ ዝተላዕለ እዩ እቲ ረድኤት ዝገብር። ሃሌሉያ። ንሱ ባህርያቱ ሰናይ ስለ ዝኾነ እዩ ሰናይ ዝገብር። ሃሌሉያ። ንላግጺ ኣይኮነን ብመከራ ዘሕልፍ እግዚኣብሔር። ከምኡ ኣይኮነን። እግዚኣብሔር ፊልም ክርኢ ኣይኮነን ብመከራ ዘሕልፈና ወይ መከራ ንርኢ። ከምኡ ግን ኣይኮነን። እግዚኣብሔር ላግጺ ኣይፈልጥን እዩ። ሃሌሉያ። ኣብኡ ኩሉ ቁም ነገር ጥራይ እዩ ዘሎ። ሃሌሉያ። ስለዚ መማሰውቲ ዝኾን ንብላ ቃል ኣምላኽ የምጽእ ዘለኹ። እግዚኣብሔር ኣምላኽ ኣብ ኩሉ ነፍሲ ወከፍና ዝገበሮ መቸም ነፍሲ ወከፍና እንዛረብ፣ ጽቡቕ እዩ ክንዛረብ፣ ተዛሪብና ከኣ ኣይንበጽሖን ኢና። እግዚኣብሔር ከኣ ጥበብን ምስትውዓልን ክህበና፣ ጽቡቕ ጌርና ክንገልጾ ከኣ እግዚኣብሔር ይደግፈና። እግዚኣብሔር ሰናይ እዩ። ሃሌሉያ። ሎሚ ሒዘ መጽእ ዘለኹ ዝበልኮ መማሰውቲ ንኹን ዝብል እዩ። ኣብ ሉቃስ ምዕራፍ 5፣ ይቕሬታ፣ ማርቆስ ምዕራፍ 5 እንተ ደኣ ርኢና፣ ማርቆስ ምዕራፍ 5፣ እቲ ጽሑፍ ንውሕ ዝበለ እዩ። ኣነ ግን ካብ 19 እንደ ሒዘ ዘለኹ ከምዚ ኢሉ፣ የሱስ ግና፣ "ናብ ቤትካ ኣብ ሰብካ ኺድ፣ እግዚኣብሔር ከመይ ዝበለ ዓብዪ ግብሪ ከም ዝገበረልካን ከም ዝመሓረካን ንገሮም" በሎ እምበር ኣይፈቐደሉን። ስለዚ እዚ ሰብ እዚ ክስዕቦ ይደልዩ ነይሩ ንእግዚኣብሔር። ምሕረት እዩ ኣውሪዱሉ ጎይታና የሱስ ክርስቶስ። እዚ ሰብ እዚ ሓደ ጸገም ነይርዎ። እዚ ጸገም እዚ እግዚኣብሔር፣ ጎይታና የሱስ ክርስቶስ ፈዊስዎ። ምስ ፈወሰ እዚ ሰብ እዚ እንታይ ገብር? ንጎይታና የሱስ ክርስቶስ ስዕቦ ደልዩ። ጎይታና የሱስ ክርስቶስ ግን ሓደ ነገር ኢልዎ። ከምቲ ቀዲም ዘንበብክዎ፣ "ናብ ቤትካ ናብ ሰብካን ኪድ" ኢልዎ። እግዚኣብሔር ኣምላኽ ከኣ ከመይ ዝበለ ዓብዪ ግብሪ ከም ዝገበረልካ፣ ከም ዝመሓረካን ንገሮም ኢልዎ። እግዚኣብሔር ኣምላኽ መጀመርያ ንዓና ክምሕረና ከሎ መጀመርያ ንዓይ እዩ። ንዓኻ ንዓኽን እዩ መጀመርያ፣ ብድሕሪኡ ኸኣ ንቤተሰብና እዩ። ምሕረት ኣምላኽ ክነዘንቱ መጀመርያ ንነብስና ምሕረት ኣምላኽ ክንፈልጥ ኣለና። ምሕረት ኣምላኽ እንድሕር ደይነገርና ንነብስና እንታይ ኢና ንኸውን? ረሲዕና ንኸውን። መጀመርያ ክርስትና ካብ ነብስና እዩ ዝጅምር። ምሕረት ኣምላኽ ንነብስና ኩሉ ግዜ እግዚኣብሔር ኣብ ካበየናይ ምሕረት ከም ዘውፅኣ ክንዝክር ክንፈልጥ ዘክር ኣለና። መጀመርያ እግዚኣብሔር ኣምላኽ ካበየናይ ጸልማት ከም ዘውፅኣና ይነግረና ቃል ኣምላኽ። ቀደምሲ ይብልና፣ ኣህዛብ ከለኹም፣ ጣዖታት ናምለኹም ከለኹም ኢሉ ሰብ ኤፌሶን ክጽሕፍ ከሎ ሃዋርያ ጳውሎስ ኢሉ ከሎ፣ ሎሚ ግን ብኸምኡ ኣይትመላለስ ኢሉ። ስለዚ ካበይ ከም ዘውፅኣና ኣህዛብ እንከለና ንሕና ዓሌትና ወለድና እንታይ ኣምልኾ ይስዕቡ፣ እንታይ ጣዖታት ይስዕቡ ከም ዘለዉ ምስክር ኢና። ሕጂ እውን ኣብ ማእኸልና ዘሎ፣ ኣብ ማእኸል ስድራናን ኣሕዋትናን ዘሎ እዩ። ገለ እግዚኣብሔር ረዲእና ሰለስተ ኣርባዕተ ሰባት ክንድሕን ንኽእል ኢና፣ ወይ ብስድራና ድሒንና ንኸውን። ገለ ኸዓ ከምዚ ኸማይ ካብ እንኳ ኣነ ጥራይ ዝደሓንኩ ሰባት ኣለና ኣብ ቤትና ማለት እዩ። ስለዚ ብዙሓት ዝተርፈና ነገር ኣሎ። ግን ምሕረት እግዚኣብሔር ካበይ ሓሊፉ ኣብ ዓሌትን ኣብ ቤተይን ይስልጥን እዩ። ሃሌሉያ ኣሜን። እሱ ዓብዪ ስለ ዝኾነ። ሃሌሉያ። እመን እሞ ንስኻን ቤትካን ክትድሕን ስለ ዝብል ቃል ኣምላኽ። ስለዚ ነቲ ቃል ኣምላኽ ኣሚንና ኩሉ ግዜ ምስ ንጽሊ፣ እግዚኣብሔር ኣምላኽ ብምዱብ ግዜን ሰዓቱን ምድሓን ይገብር ኣብ ቤትና፣ ኣብ ዓሌትና ምብጻሕ ይገብር። ስለዚ ክንወርሶ ይገብረና። ዝረገጽኩማ ምድሪ ክትወርስዋ ሂበኩም ኣለኹ ኢልዎም ደቂ እስራኤል። ሃሌሉያ። ስለዚ እግዚኣብሔር ኣምላኽ ንሕና ናቱ ካብ ምዃንና ዝተላዕልና፣ እሱ ካብ ምሳና ካብ ምህላው ዝተላዕለ ዝረገጥናዮ ምድሪ ክናወረስና ኢና ንኸይድ። ሕጂ ክኸውን ኣይክእልን፣ ጽባሕ ግን ክኸውን ይኽእል እዩ። ሃሌሉያ። ሓዳሽ ትበቁል ኣላ ኢሉ ኣይትርእይዋን ዶ፣ ኣይተለልይዋን ዶ ኢልና። ትበቁል ኮላ ኣብ ህይወትና ኣሕዋተይ። ዝስስን እኳ ኣሎ ናህና ህይወት፣ ናህና ምሕረት፣ ናህና እግዚኣብሔር ኣምላኽ ኣብ ህይወትና ዝገበሮ ናቱ ካብ ምዃንና። ሃሌሉያ። ሃዋርያ ጳውሎስ ከም ኢሉ ኣሎ፣ እቲ ኣነ ናቱ ዝኾንኩ ንሱ ኸኣ ናተይ ዝኾነ ኣምላኽ እዩ። ሃሌሉያ። ስለዚ እቲ ናህና ዝኾነ ኣምላኽ ንሕና ኸኣ ናቱ ዝኾንና ሰባት ስለ ዝኾንና ሕጂ ኣይክኸውንን ይኽእል፣ ጽባሕ ግን ክኸውን እዩ። ሃሌሉያ። ብምዱብ ግዜኡ ክትብለና ጸኒሓ ሓፍትና። ብምዱብ ግዜኡ ናብ ስድራ በጺሑ። ሃሌሉያ። ኣሕዋታ በጺሑ። ሃሌሉያ። ክትምስክረልና ጸኒሓ። እግዚኣብሔር ኣምላኽ ይመስገን። ስለዚ ኣብ ዝሓለፈ ክልተ ሰሙን ኣነ ንባዕለይ ሓደ ከቢድ ነገር ኣጋጢሙኒ፣ ሓደጋ ናይ ማኪና ኣጋጢሙኒ ነይሩ ኣብ ስራሕ። ሃሌሉያ። ኢየሱስ ክርስቶስ ጎይታ እዩ። ሃሌሉያ። ውሬቱ ክነግር ካብ በዚ እየ ተደፋፊኤ ማለት እዩ። ብኣጋጣሚ ትምስክር ነይራ ሓፍተይ፣ ሃና ሓፍተይ ኣብዚ ዓይኖም ሓውና ዋላ በቲ ቃል ኣምላኽ መሲሉ ይነግረና ነይሩ። እናመሃረ ከሎ ካበይ እግዚኣብሔር ኣምላኽ ዘውፅኦ፣ ያው፣ ንፍረ ሓውና እውን ብፅቡቕ ገይሩ ይነግረና ነይሩ። እቲ ካብ ዓለም ክመፅእ ከሎ እንታይ ሒዙ መፂኡ ከም ዝነበረ። ስለዚ ኩላህና ኩሉ ግዜ ነንሕተት ወይ ኩሉ ግዜ ዕድል ዝወሃበና ሲ፣ ፅቡቕ ጌርና ናይ እግዚኣብሔር ውሬታ ክንነግር ዝግባኣና ካብ መዓልቲ ናብ መዓልትስ ኣለና። ከምዚ ኢሉና ኣሎ ኣብ ዳዊት ምዕራፍ 68:19 ከምዚ ኢሉ፣ እግዚኣብሔር ይባረኽ ኢሉ፣ ነንመዓልቲ ጾርና ዝጸውር ዘሎ ንሱ ኣምላኽ ምድሓንና እዩ ኢሉ። ሃሌሉያ። ዳዊት፣ መዝሙር ዳዊት 68:19 ክጅምር ከሎ እንታይ ኢሉ? እግዚኣብሔር ይባረኽ ኢሉ፣ ነንመዓልቲ ጾርና ዝጸውር ዘሎ። እግዚኣብሔር ኣምላኽ ነንመዓልቲ ጾርና ይጸውር። ኣይ ብመንፈዓትናን፣ ኣይ ብምእኸለትናን፣ ኣይ ብስልጣንና ወይ ብመንፈዓትና ንሓልፎ ጎደና ብምሉእ ንሓልፎ ኣብ መገድታትና ብውሉድና ኮነ ብህይወትና ኮነ ብብዙሕ ናባለሀ እግዚኣብሔር ኣምላኽ እዩ ዘሕልፈና። ስለዚ ኢሉ ዳዊት ክዛረብ ከሎ እግዚኣብሔር ይባረኽ፣ እቲ ነንመዓልቲ ጾርና ዝጸውር ዘሎ ኢሉ። ነንመዓልቲ ዝጸውር እግዚኣብሔር፣ ነንዕለት እግዚኣብሔር፣ ብለይቲ ዘባድም ሕማም ኢሉ፣ ብቐትሪ ዘባድም ሕማም ኢሉ፣ ብለይቲ ዘባህር ሕማም ኢሉ ኣሎ። ሕጂ ኣብ መዝሙር ዳዊት ብዙሕ እዋን ከምኡ ይዛረብ ኣሎ። ስለዚ እንታይ ይብለና ዘሎ? እግዚኣብሔር ኣምላኽሲ ነንመዓልቲ ጾርና ዝጸውር። ትማሊ እግዚኣብሔር ጸይርና፣ ሎም መዓልቲ ንሱ ጸይርና፣ ንጽባሕ ከኣ ንሱ ክጸረና እዩ። ሃሌሉያ። ከምኡ ኢሎም ሳሙኤል፣ እግዚኣብሔር ስጋብ ዝረዳእና ኢሉ። ስለዚ ኤቤን ኤዘር ኢልዎ። ሃሌሉያ። እግዚኣብሔር ስጋብ ዝረዲእና ኣሎ፣ ንጽባሕ ከም ዝረዳእና ኸኣ እምነት ኣለና እውን። ሃሌሉያ። ቃሉ ኸኣ ከምኡ ስለ ዝብለና፣ እሱ ኤቤን ኤዘር ስጋብ ሎም መዓልቲ ኮይኑ ረዲእና ኣሎ። ስለዚ እግዚኣብሔር ይባረኽ፣ ነንመዓልቲ ጾርና ዝጸውር ዘሎ ንሱ ኣምላኽ ምድሓንና እዩ። ሃሌሉያ። ሃሌሉያ። ቀጺሉ ኣብ 20 እንታይ ኢሉ? ኣምላኽሲ ንዓና ኣምላኽ ምንጋፍ እዩ፣ ካብ ሞት ምውጻእ ድማ ናይ እግዚኣብሔር ኣምላኽ እዩ። ሃሌሉያ። ከምዚ ኢለ ደው ኢለ ክዛረብ ከለኹ ቀሊል መስለኒ ኸውን። እግዚኣብሔር ካብቲ ባዕልና ብሸለልትነትና ዋላ እንገብሮ እዩ ዝግባልሃና። ካብቲ ብጸላኢ መጸና ጥራይ ዘይኮነ፣ ካብቲ ባዕላትና ብሸለልትነትና ብዘይ ምስትውዓልና እንገብሮ፣ ብዘይ ምጥንቃቕና እንገብሮ፣ ካብኡ ከይተርፍ ይባልሃና። ንነፍስናስ ልዕልና ንጥንቀቐላ ንሱ። ስሙ ይባረኽ። ሃሌሉያ። እግዚኣብሔር ዓብዪ ኣምላኽ እዩ። ሃሌሉያ። ስለዚ ኢና ነዚ ኣምላኽ እዚ ኩሉ ገዲፍና ኣብዚ መጺና ዘለና። ፍቕርና ክንገልጽ ኢና ነዚ ኣምላኽ እዚ ኣብዚ መጺና ዘለና። ፍቕርና ኩሉ ግዜ ክንገልጸሉ ይግባእ ንእግዚኣብሔር። እግዚኣብሔር ካብ ከመይ ዝበለ ሰዊሩ ኣብዚ መዓልቲ እዚ ብህይወት ኣጽኒሕና ከም ዘሎ ክንዝክር ይግባና። በዚ መዓልቲ እዚ ብብዙሕ መከራ ዝሓልፉ ኣሕዋትን ኣሓትን ኣለዉ ኣብ ማእኸልና። ብብዙሕ ዝሓልፉ ዘሎ ኣብዛ ምድሪ፣ ኣብዛ ዓለም እዚኣ ኣለዉ። ሃሌሉያ። ብለዚ ኣንቲ ኣብ ሕክምናታት ዝተዓቑቡ ብዙሓት ኣለዉ። ኣብ ቤት ማእሰርቲ ብመከራ ዝሓልፉ ብዙሓት ኣለዉ። ኣብ ባሕሪ፣ ኣብ ምድረ በዳ ዝሓልፉ ብዙሓት ኣለዉ። ሃሌሉያ። ከምቲ ንሕና ዝሓለፈ ዓሰርታት ዓመታት ሓሊፍናዮ ዝመጻና ምድረ በዳ ዝሓልፉ ብዙሓት ኣለዉ። ኣብ ማእከል ባሕሪ ረዳኢ ሲኖም ብዙሓት ሎማዓንቲ ዝሳቐዩ ኣለዉ። ናቱ ረድኤት ግን ንሕና ኣብ ምቾት ኣለና። ሃሌሉያ። ስለዚ ንሱ ኢልዎ፣ ኣምላኽ ንዓና ኣምላኽ ምንጋፍ ኢልዎ። እግዚኣብሔር ኣምላኽ እቲ ባህርያቱ ሓደስ መናገፊ ኢሉ። ሃሌሉያ። እግዚኣብሔር ሲ ሓደ ባህርያቱ የናግፍ እሱ እዩ። ምንጋፍ ክንብል ከለና ሲ ኣብ ሓደ ነገር ምስ ተተሓዝካ፣ ምስ ተኣተኻ፣ ኣብቲ ናይ ሞትን ህይወትን ክመጽእ እዋን መጺኡ እግዚኣብሔር ከናግፈካ ከሎ ማለት እዩ። ምንጋፍ ክዛረብ ከሎ ሓደ ቃል ተናጊፈ ክብል ከሎ ሓደ ሰብ ካብቲ ናይ ሞትን ህይወትን ዝነበረ እዋን ናይ ቋሕ ሰም ዝነበረት ግዜ ካብኣ የናግፈካ፣ ካብኣ ተናጢቑ እግዚኣብሔር የውጽኣካ። ሃሌሉያ፣ እግዚኣብሔር ኣምላኽ ይመስገን። ስለዚ እዚ ኣምላኽ እዚ ኣምላኽ ምድሓንና እዩ። እዚ ኣምላኽ እዚ ኣምላኽ ምንጋፍና እዩ። ንሱ ኢሉ ካብ ሞት ምውፃእ ድማ ናይ እግዚኣብሔር ኣምላኽ እዩ። ካብ ሞት ከዓ ተናጢቑ ዘውፅእ ከዓ እግዚኣብሔር ኣምላኽ እዩ። ካብ ተቐርቂራቶ ዝነበረት ህይወትና ዘውፅእ እግዚኣብሔር ኣምላኽ ሕጂ እውን ካብ ትቕርቀሮ ህይወት፣ ካብ ትቕርቀሮ ኣብ ህይወትና ኣብ ዝኾነ ጉዕዞ ይውፃእ እግዚኣብሔር። ስለዚ ውሬቱ ክንነግር ይግባአና። እግዚኣብሔር ዓብይ ስለ ዝኾነ፣ ሃሌሉያ። ትዕብየቱ ጥራይ ክነዘንቱ ሲ ኣይንኽእልን ኢና። እቲ ዝገበረልና ከማ ክነዘንቱ ቃላት ይውሕደና እዩ። በዚ ናይ ምድሪ ቃላት ክንገልጾ ኣይንኽእልን። ስለዚ እግዚኣብሔር ከምዚ ኢልዎ ንዚ ሰብ ንዚ ዝፈወሶ እንታይ ኢልዎ? መጀመርያ ኢልዎ ናብ ቤትካን ናብ ሰብካን ኪድ ኢልዎ። እግዚኣብሔር ኣምላኽ ከመይ ዝበለ ዓብይ ግብሪ ከም ዝገበረልካ ከም ዝመሓረካ ንገር ኢልዎ። ጎይታና የሱስ ክርስቶስ ኣብ ዘመን ኣገልግሎቱ ብመንፈስ ስለ ዝመላለስ፣ ብመንፈስ ስለ ዘገልግል ሓንቲ ነገር ትኢልዋ ኣብ ሓደ ቦታ ንሓደ ነገር ከዓ ይደግመኒ። ንገለ ሰባት ከዓኒ ምስ ፈወሶም ሰዓቡኒ እዩ ዝብሎም፣ ምስ ፀውዖም ሰዓቡኒ እዩ ዝብሎም። ንዚ ሰብ እዚ ግን ኣይሰዓበን ኢሎም። ኪድ ደኣ ናብ ቤትካ ኢሉ። እግዚኣብሔር ከመይ ዝበለ ዓብይ ግብሪ ከም ዝገበረልካ፣ ከመይ ከም ዝመሓረካ፣ ከም ዝፈወሰካ ንገር ኢልዎ። ስለዚ እግዚኣብሔር ኣምላኽ ክንነግረሉ ይደሊ እዩ። እግዚኣብሔር ኣምላኽ ውዕለቱ፣ እቲ ዕቤቱ፣ እቲ ኣባና ዝገበሮ ሰናይ ግብሪ ክነዘንቱ ዕድል ይብልና ኣሎ። ነፍሲ ወከፍ ደቂቕ መዓልታት ክውስኸና ከሎ እግዚኣብሔር ዕድል እዩ ዝህበና ዘሎ። ጥዕና ክህበና ከሎ ዕድል እዩ ዝህበና ዘሎ። ነዚ ክንጥቀመሉ ይግባአና እዩ። እግዚኣብሔር ዓብይ እዩ። እግዚኣብሔር መናገፊ እዩ። እግዚኣብሔር መድሓኒ እዩ። ሃሌሉያ። እቲ ትወልዎ እግሉ ኢየሱስ ክትብሎ ንስኻ መድሓኒ እዩ። ሃሌሉያ፣ ሃሌሉያ። ፈዋሲ ዓለም ንሱ እዩ ኣሕዋተይ። ሃሌሉያ። ካብ መንፈሳዊ ፈዊስናስ ብስጋዊ ከዓ መሽ ይረዳእና ኣሎ ኣሕዋተይ። ኢየሱስ ክርስቶስ ጎይታ እዩ። መዝሙር ዳዊት 66 ከምዚ ኢሉ ዘሚሩ ኣሎ። 66:16፣ ኣቱም ንኣምላኽ እትፈርሁ ኩለኹም ንዑ፣ ነፍሰይ ዝገበረላ ከዘንትወልኩም ሲ ስምዑ ኢሉ። ሃሌሉያ። መቸም ንእግዚኣብሔር ኣምላኽ ዳዊት ከም ዳዊት ገይሩ ዝዘመረሉ፣ ከም ዳዊት ገይሩ ዝተዛረበሉ ውዕለት እግዚኣብሔር ዝገለጸ ኣነ ብዙሕ ኣይረኣኹን። ካብ ከመይ ዝበለ የውፅኦ ከም ዝነበረ ካብታ ዘውፅኦ ሻዕ ንሻዕ እዩ ዝዝምረሉ ነይሩ። ካበየናይ ኩነታት ከም ዘውፅእኻ ይገልጽ ነይሩ። ከመይ ዝበለ ጥበብ ይህቦ ዘማሪ ዳዊት ገርመኒ ዋላ ንዓይ። ኣዝዩ ባህ ዘብለካ ዋላ ትገላልፅኡ፣ እቲ ኣዘማምርኡ ጥበብ ዘለዎ፣ መንፈስ ዘለዎ፣ ምርሒት መንፈስ ዘለዎ ሰብ ዝነበረ ዳዊት። ኣቱም ንኣምላኽ እትፈርሁ ኩላኻትኩም ኢሉ። ነዚ ማለት ኣብ ቤት ኣምላኽ ኮይኑ ዝነግረው ዘሎ፣ ኣብቲ ማሕደር ቅዱሳን ኮይኑ ዘንቱ ዘሎ፣ ነፍሰይ ዝገበረላ ከዘንትወልኩም ስምዑ። እግዚኣብሔር ኣምላኽ ሲ ነቲ ነፍሱ ዝገበረ ካበየናይ ከም ዘውፅኦ ክንደየናይ ኢና ካበየናይ ወፂና ዘለና ኣሕዋተይ ንሕና? ብዙሕ ዝዝንቶ ኣለና ናይ እግዚኣብሔር ኣብ ህይወትና፣ ኣብ ውሉድናን ኣብ ዓሌትና ዝገብሮ። ካብ ንዑ ክንዘንቱ ግን ብዙሕ ክነዕልል እዚ ንውዕል ብዙሓት ኢና። ካበይ ጀሚርና? እግዚኣብሔር ኣምላኽ ዝገበረና ብዙሕ ነገር ስለ ዝኾነ ሰይጣን ቢዚ ይገብረና፣ ካልእ ነገር የምፃልና። እቲ ውዕለት ከይንዛረብ ምእንቲ። ካብ ምንታይ ባልዩ ከም ዘምፃና ካብ ደይ ንሪኦ ብዙሕ፣ ካብ ብዙሕ፣ ካብ ብዙሕ ንሪኦ መግረፉን ካብ ደይ ንሪኦ ብዙሕ ዝስውረና ኣሎ። እዚ ቆፂርና ይንውደር። ስለዚ ምሕረት እግዚኣብሔር በዚሕና ካብቲ ሽግርን መከራን ተናጊፍናን ወፂናን ኣብ ንኸመን ብህይወትና ወላ ኣብ ቅድሚኹም ደው ኢለ ስሙ ይባረክ። ሃሌሉያ። እግዚኣብሔር ኣምላኽ መድሓንን ኣምላኽ ምንጋፍን እዩ። ሃሌሉያ። ስለዚ ኩሉ ግዜ ንእግዚኣብሔር ኣምላኽ ክነመስግኖ ይግባና። ኩሉ ግዜ ኣማሰውቲ ክንከውን፣ ኣመስገንቲ ክንከውን ዝግባአና ሰባት ንሕና ኢና። ኢየሱስ ክርስቶስ ጎይታ እዩ። ሃሌሉያ። ዕብራውያን 13 ከምዚ ይብለና። 13:15። ምዕራፍ 13 ቁጥሪ 15። ሃሌሉያ። እምበኣርስ ብኡ ንኣምላኽ ኩሉ ሳዕ መስዋዕቲ ምስጋና ማለት ንስሙ ዝእመና ፍረ ክነፍር ነቕርብ እዩ። ሃሌሉያ። እምበኣርሲ ንዑ ንኣምላኽ ኩሉ ሳዕ መስዋእቲ ምስጋና። እግዚኣብሔር ኣምላኽ ዝደልዮ መስዋእቲ ምስጋና። ዳዊት ዋላ ክዝምር ከሎ ኢልዎ ንእግዚኣብሔር ተትደልስ ኢልዎ ኩለን ኣቕሓ፣ ኩለን ጥሪት፣ ኩለን ዋላ ኣብ መሮር ዘለዋ ኣብ ኢድ ንእግዚኣብሔር መስዋእቲ ሕር ዘዝደሊ እግዚኣብሔር በዓል ክገብር ይኽእል። እግዚኣብሔር ዝደሊ ሓደ ነገር ግን ደሊ መስዋእቲ ምስጋና እዩ ዝደሊ። ካብ ኣፍና ካብ ቃልና ዝወፅእ እዩ ዝደሊ። እግዚኣብሔር ኣምላኽ ዝገበርካለይ፣ እግዚኣብሔር ኣምላኽ ብሰላም ውዒለ ብሰላም ክሓድር ዝገበርካለይ። ኣሕዋተይ ክንድቅስን ክንትስእን እኮ ምሕረት እግዚኣብሔር እዩ ዝበዝሓልና። ሃሌሉያ። ከምዚ ኢሉ ምዕራፍ 4 ዳዊት፣ መዝሙር ዳዊት ምዕራፍ 4:8፣ "ወእግዚኣብሔር ንስኻ በይንኻ ኢኻ ንስኻ በይንኻ ኢኻ ብድሓን ትሕድረኒ እሞ ብሰላም እግምስስን እድቅስን ኣለኹ።" ኣብቲ ዝዓበኹሉ ከባቢ እዚ ሓደ ቀሽስ ኢሉ፣ እግዚኣብሔር ኣምላኽ እናጸለየ ከሎ ሓቂ ዲኻ ሓሶት ኣይፈልጥን፣ ግን ከምኡ የዕለለሉ ማለት እዩ። ብህይወት የርክበሉ እቲ ቀሽስ ኣብዚ ቀረባ ግዜ ነይሩ እዩ። ኢሉ፣ "ኣደቂስካ ተስኣና፣ ተድያ ስሲኻና በዓል ፈንጠርጠርና ንትስእ" ኢሉ ተጸልዩ ኢሎም። ሽዑ ንጽባሒታ ምትሳእ ስኢኑ ካብ ዓራቱ ኢሎም ሲ የዕልሉና። ሕጂ እግዚኣብሔር ኣምላኽ ሲ፣ ንጽሊ ኢና። እግዚኣብሔር ዋላ ኣቦታትና ሲ ኣደቂስካ ተስኣና ይብሉ እሞ፣ ንስሓቅ እንታይ ኣደቂስካ ተስኣና ኢልና ንስሓቅ ነርና ኣቦታትና ኣዴታትና ክጽልያ ከለኹ። ግን እግዚኣብሔር ኣምላኽ ንዋላ ንኽንድቅስ ሲ ምሕረት ኣምላኽ እዩ። ደቂስና ክንትስእ ዋላስ ምሕረት ኣምላኽ እዩ። ከምኡ ኢለና ኣሎ ዳዊት፣ "እግዚኣብሔር ንስኻ በይንኻ ኢኻ ብድሓን ትሕድረኒ እሞ ብሰላም እግምሰስን ድቅስን ኣለኹ።" ልዋም ዘለዎ ድቃስ ክንድቅስ ከማንሲ ምሕረት ኣምላኽ እዩ። ናይ እግዚኣብሔር ሰላም እዩ። ብዙሓት ኳስ ድቃስ ዝስእኑ ሰላም ዝስእኑ ኣለዉ። ሙሉእ ለይቲ ከይደቀሱ ዝሓድሩ ኣነ ዝፈልጦም ብዙሓት ኣለዉ። ነታ ለይቲ ከማንሲ በየን ትሓልፍ በየን ክትወግሓልና ዝብልዎ ኮፍ ኢሎም ዘሕልፍዎ ብዙሓት ኣለዉ። ስለዚ ናይ እግዚኣብሔር ምሕረት ካብታ ብዙሕ እንዲኻ ትርኢ ሓደ ሓደ ግዜ ዋላ ፌስቡክ፣ ሼር ዝብልዎ ኣሎ ሓደ ሓደ ቪድዮታት እንታይ ይብሎ፣ ከምዚ ማክዶናልድ ግዛእ ቢልስ ኣብ ኣፍ ከእትዎን ማኪና መፂኣ ክትሃርሞ ክሞት ሓደጋ ክጋጥሞ ብዙሕ ኢኻ ትርኢ። ሕጂስ ማዕረ ክንደይ እግዚኣብሔር ሲ ይሕልወና እዩ ኢሎም ከውፅኦ ከሎ ትርኢ። ቀሊል ኣይኮነን እዩ። ክትበልዕ ኢልካ ስኻ ኢኻ ትጎይ ዘለኻ፣ ክሰቲ ኢልካ ክትጎይ ዘለኻ፣ ግን እግዚኣብሔር መፂ ሓደጋ ናበይ የብለካ ኣሎ፣ ኣይክትበልዕ ኣይክትሰትን ህይወትካ ዝወስድ መንጠሌና ዝምንጥለካ ኣሎ። ግን እግዚኣብሔር ኣምላኽ ካብ ኩሉ ነገር ሲ ይሕልወና። ነቲ ማይ ክነውርድ ካብ ጎረረና ከማን ሲ ምሕረት ኣምላኽ እዩ ኣሕዋተይ። እዛ ኣነ ማእኸልኩም ደው ኢለ ከዘንትወሉ ዝኽእል ዘለኹ ሲ እዚ ከማን ምሕረት ኣምላኽ እዩ። ንኽትሰምዑኒ ምሕረት ኣምላኽ ክትፈልጡስ እግዚኣብሔር ኣምላኽ ዕድል ዝሃበናስ ምሕረት ኣምላኽ እዩ ኣሕዋተይ። ክንሰምዕ እዝኒ ዝሃበና እግዚኣብሔር ኣምላኽ ምሕረት ኣምላኽ እዩ። ክንርኢ ከምዚ ዝበሃል ብሂል ኣለና። ጫማ ዘይብለይ ኢለ ተጓኹስ እግሪ ዘይብሎም ረኣኹ ይብሉና ኣቦታትና ክምስሉና ከለዉ። ስለዚ እዚ የብልናን እዚ የብልናን ክንብል ንኽእል ኢና። ጥዕና ዘይብሉ ሰብ ግን ምብዛሕ ኣሎ። ካልኣይቲ ቅያር ጃኬት ጁባ ዘይብለይ ባላ ዘይብለይ ይብል ክኸውን እዩ። ግን ናይ ላዕሊ ምኽዳን ዘይብሉ ሰብ ካለ እዩ። ተመሲሑ ዘይድረር ሰብ ካለ እዩ። ስለዚ እግዚኣብሔር ኣምላኽ በቲ ዘለናዮ ኢና ንልክዖ ኮይንና እምበር እግዚኣብሔር ኣምላኽ ንዓይ ንዓኹም ዝገበረልና ናይ ምድሪ ከነኣን ኢና ዘለና። ሃሌሉያ። ከነኣን እታ መዓርን ጸባን ተውሕዝ ምድሪ ኢና ዘለና። ኣብቲ ስጋዊ እንድሕር መጺና እሞ ስጋዊ እየ ዝዛረብ ዘለኹ። ኣብ መንፈሳዊ ነገር ግን ኣይቀረቦን እዩ። ናይ እግዚኣብሔር ኣምላኽ ብዙሕ እዩ ትዕድልቱ። ሃሌሉያ። ስለዚ እግዚኣብሔር ዓብዪ ኣምላኽ እዩ ይብለና ኣሎ። ኪድ ንስድራኻ ንዓሌትካ እግዚኣብሔር ከመይ ዝበለ ዓብዪ ግብሪ ከም ዝገበረልና። ስለዚ ኣብ ቤትና ከይድና ምሕረት ኣምላኽ እንድሕር ኣዘንቲና ኣሎ ከመይ ኢሉ ብኣሕዋትና ዘይንረትዖ? ከመይ ምርኮ ዘይህበና እግዚኣብሔር? ምሕረት ኣምላኽ ነዘንቱ ከይድና ኣብቶም ዘይኣምኑ ኣሕዋትና ከመይ እግዚኣብሔር ኣምላኽ ልቦም ዘይህበና? ከመይ ነብሳት ዘይህበና እግዚኣብሔር ኣምላኽ? ሰይጣን ግን ምፍልላይ ዘምጻልና። ኣብዚ ምድሪ ዘሎ ናይ ቤተክርስትያን ምፍልላይ ዘምጻልና። ንዑ ከነማርር፣ ንዑ ከነማርር፣ እንታይ እዩ ክርስትና ክንብል? እቲ ምሕረት እግዚኣብሔር ኣምላኽ፣ እቲ እግዚኣብሔር ዝገበረና ከየዘንተናዮ ሓንቲ መዓልቲ ትሓልፈና፣ ንጽባሕ ትሓልፈና ከም እንዳበለ ምሕረት ኣምላኽ ከይዘከርና ሳልስቲ ራብዕቲ ንገብር። ምሕረት ኣምላኽ ግን ካብ ደቂቕ ናብ ደቂቕ ክዝከር ዝግብኦ እዩ። ሃሌሉያ። ናቱ ምሕረት ግን ካብ ሰዓት ንሰዓት፣ ካብ ደቂቕ ናብ ደቂቕ፣ ካብ ዓመት ናብ ዓመት ኩሉ ግዜ ክነዘንትዎን ክንነግረሉን ዝግባኣና ነገር እዩ። ሃሌሉያ፣ እግዚኣብሔር ስሙ ይባረኽ። ስለዚ ካብዚ መከራ እዚ ወፂአ ኣብዚ ደው ኢለ ኣለኹ። ብዙሓት ከዓ ካብ መከራን ካብ ሕማምን ካብ ሽግርን ወፂኹም ኣብዚ ደው ኢልኩም ኣለኹም። ብክልተ እግርና ክረጊፍና ከማን ካብቲ ምድረ በዳን ባሕርን ብዙሓት ኣሕዋትና ኣብ የማንና ጸገምና ዝነበረ ዝወሓጠ ሰጊርና ኣብዚ ኮፍ ኢልና ኣለና። ኣብዚ ህይወት ኣለና። ውሉድና ወሊድና ሓዳርና ጌርና ንነብር ኣለና። እዚ ኸማ በዚ ኸማ ንእግዚኣብሔር ክምስገን ይግብኦ እዩ። ሃሌሉያ። ስለዚ ንእግዚኣብሔር ኩሉ ግዜ ንእግዚኣብሔር ዝእመና ፍረ ከናፍር ክህልዋና ይግባእ። እግዚኣብሔር ዓብዪ እዩ። ሃሌሉያ። እግዚኣብሔር ሰናይ እዩ። እቲ ሰናየቱ ኸዓ ካብ ዘለኣለም ንዘለኣለም። ሃሌሉያ። ስለዚ ኣሕዋተይ እንታይ ክብለና እያ? መማሰውቲ ንኹን፣ ኣመስገንቲ ንኹን። ማርያም ምስ ተገበረላ ፍረ ሓዊ ጽቡቅ ገይሩ ምሂርና ሓደ ግዜ ኣብ ቸርችና ሰቢኽዋ ነይሩ ናይ ማርያም መግደላዊት ማርያም። ኣነ ክልተ ግዜ ዝፈልጥ ናይ ማርያም ንእግዚኣብሔር ንጎይታና የሱስ ክርስቶስ፣ ውሬታ ክመልስ ዝገበረቶ። ፍረ ሓዊ ግን ሰለስተ ግዜ እዩ ኣረዲእና በዓል ኣምላኽ ማለት እዩ። ስለዚ ማርያም ከመይ ዝበለ ዓብዪ ነገር ምስ ተገበረላ ስምዖን ኣብቲ እንዳ ስምዖን ለምጻም እዩ ዝብለና ኣብ ሉቃስ ምዕራፍ 7 ኣብኡ መፅያ ንጎይታና የሱስ ክርስቶስ ቅዱስ ቅብእ ክትቀርብ ከላ እሱ ጸሪፍዋ። ዋላ ንጎይታና የሱስ ክርስቶስ ንዒቑ ጸሪፍዋ። እንታይ ኢልዎ? ነቢ ዘዝኸውን ስን እዚኣ፣ ዘማዊት ምዃና ዝመፈለጠ ነይሩ ኢሎም ስኒዕዎም። ግን እሱ ንባዕሉ እንታይ ለምጻም እዩ ነይሩ። ብዛዕባ ሕማሙስ ንጎይታና የሱስ ክርስቶስ ክምሕሮ ኣይጸለየን። እሳ ግን ባዕለ ክንደይ ምሕረት ከም ተገበረላ መፅያ፣ ያ ቅዱስ ቅብኤ ቀቢኣቶ ወይ ከዓ እቲ ናርዶሳ ሴራቶ ዝኸበረ ነገራ ማለት እዩ። ስለዚ ማርያም ሲ ኣዝያ መሰዊትን ኣዝያ ካብ ውሬታ ንእግዚኣብሔር ኣምላኽ ትመልስ ሰብ ነይራ። ኣብ ብዙሕ እዋን ንማርያም ከምኡ ክትገብር ንሪኣ ማለት እዩ። ብዙሓት ከዓ ንእግዚኣብሔር ኣምላኽ ሞሳ ክመልሱ ንሪኦም ኢና። እግዚኣብሔር ኣምላኽ ዓብዪ ነገር ገይሩ እዩ ኣብ ህይወትና ኣሕዋተይ። ሃሌሉያ። እግዚኣብሔር ኣምላኽ ብዓብዪ ነገር ይሕልፈና ኣሎ። ሃሌሉያ። ብምሕረት ኣምላኽ ተኸሊልና ኣለና። ሃሌሉያ። መልኣኽ እግዚኣብሔር ኣብ ዙርያ እቶም ቅዱሳን ይልህፍ ኢሉ እንታይ ከዓ ገብሮ? የናግፎም ከዓ ኢሉ። ሃሌሉያ። መን እዩ ዘለኹም? እግዚኣብሔር ኣምላኽ። ሃሌሉያ። ካብቲ መሓሪ ምዃኑ እግዚኣብሔር ሲ ዝከላኸሉ ሰራዊት ከዓ ይልኻልና ንዓና። ሃሌሉያ። ኣብ ዙርያና ይሰፍሩ ከናግፉና። ሃሌሉያ። ክሕልዉናስ ቀም ከይበሉ ዝሓዝዎ። ሃሌሉያ። እቲ ዘይድቅስ ዘይተኻስ ኣምላኽ ከዓ ኣሎ ብዓብዪ ምሳና። ሃሌሉያ። ኣምላኽ ያዕቆብ እምባና እዩ። ኣምላኽ ያዕቆብ ምሳና እዩ። ሃሌሉያ። ኢየሱስ ክርስቶስ ጎይታ እዩ። ሃሌሉያ። እስኪ በዚ ነገር ክንጽሊ ኢና። ረስዕቲ ከይንኸውን፣ ረሲዕ ከይብለና እግዚኣብሔር ኣምላኽ መታ። ሃሌሉያ። ረሲዕ ዝተባሃለ እኮ እዚ ነገር እዚ ዘየዘንተው እዮም። ሃሌሉያ።